ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? እግዚኣብሔር ይመስገን። ማሕበር ኣምላኽን ኣገልገልታን ኣብ ትሕቲ ዝብል ኣርእስትና ቅድሚ ሕጂ ዝጀመርናዮ ሓደ ልቢ፣ ሓደ ሓሳብ፣ ሓደ ዘረባ ከመይ ኢልካ ይኽወን? እዚ ኣብዛ ሕጂ ዘላ ቤተ ክርስቲያን እቲ ቀንዲ ኣርእስቲ ኮይኑ ክሕሰበሉ ዘለዎን ክጽለየሉ ዘለዎን ነገር ምዃኑ ቅድም ክሕብር እፈቱ። ስለዚ ካልኣይ ክፋል ከቕርብ እየ እሞ እግዚኣብሔር ክዛረበና ጽን ኢልና ንስማዕ። እግዚኣብሔር ይመስገን። ቅዱስ ኣቦ፣ ቃልካ እዩ ንዘለኣለም ጸኒዑ ዝነብር እሞ ምስ ቃልካ ክንወሃሃድ፣ ከም ቃልካ ክንነብር፣ ንቃልካ ክንግዛእ፣ ኣብ ፍቓድካ ክንመላለስ ሎሚ ረድኤትካ የድልየና ኣሎ እሞ ዝሰምዕ እዝኒ ክትበና ጽሊ። እግዚኣብሔር በዚ ኣርእስቲ እዚ እንደገና ከይስበኽ ናብ ለውጥን ናብ ምትዕርራይን ንስጉመሉ ቃል ኮይኑ ክርከብ፣ ሎሚ ንቃልካ ብዝስዕብ ተኣምራት ከተጽንዖ፣ ንሕና ድማ ገበርቲ ቃል ኮይና ክንርከብ ክትረድኣና ብሽም የሱስ ክርስቶስ እጽሊ። ኣበይ ኣሎ ሃለዋትና? ኣበይ ኣሎ ጌጋና? በዚ ቃል እዚ መስትያት ርኢና እግዚኣብሔር ኣቦ ንዓኻ ክንግዛእ ሎሚ ፍርሃትካ ክተንብረልና ንጽሊ። ስለ ሰማዕካና ተመስገን። ሰምዑ ዘበሉ ድማ በዚ ቃል እዚ ባርኮም። ብሽም የሱስ ክርስቶስ ንኽብርኻ፣ ኣሜን። ብኣሞይ ዝጀመርናዮ ሓደ ልቢ፣ ሓደ ሓሳብ፣ ሓደ ዘረባ። ካብ ሓደ ልብሲ ሓደ ሓሳብ እዩ ዝወፅእ። ስለዚ እቲ ሓሳብ ድማ ብቓል ይግለጽ። ስለዚ ናብ ሕብረት መንፈስ ክንመጽእ፣ ናብ ኣንድነት መንፈስ ክንመጽእ ዘድልዩና ረቋሒታት ኣብ ዝሓለፈ ግዜ ተዛሪበ ኣለኹ። ሰብኣይን ሰበይትን ሓደ ስጋ ቅድሚ ምዃኖም ሓደ ልቢ፣ ሓደ ሓሳብ፣ ሓደ ዘረባ ክዛረቡሲ እቲ ሓደ ነቲ ሓደ፣ ማለት እታ ሰበይቲ ነቲ ርእሳ ኢላ ብኣምላኽ ዝተዋህባ ክትግዛእ ኮላ ብፍቕሪኦም ተዋሲቦም እሞ ከም ዘይጎድኣ ፈሊጣ፣ ንሱ ድማ ንዓ ናብ ዝብጻሕ ከብጽሕ ብዛዕባኣ ጽቡቕ ከም ዝሓስብ ከም ስግኡ ገይሩ እንተ ደኣ ቆጺርዋ፣ ኣብኣ ዝጎድእ ውሳኔ ከም ዘይውስን ኣብ ምርድዳእ ዝበጽሑ ሓደ ልቢ፣ ሓደ ሓሳብ፣ ሓደ ዘረባ ክኾኑ ፍጹም ክጋጠሙ ይከኣል እዩ። ከምቲ ኣብ ሰብኣይን ሰበይትን ሓደ ልቢ፣ ሓደ ሓሳብ፣ ሓደ ዘረባ ክኸውን ዝከኣል፣ ክልተ ወይ ሰለስተ ብስሙ ወይ ናብ ስሙ ኣብ ዝተኣከቡ እሞ ብመንፈስ ቅዱስ ብቓል ኣምላኽ ኣብ ዝሰማምዑ እውን ተሰማሚዖም ንጎይታ ዝልምንዎ፣ እቲ ኣብ ምድሪ ዝልምንዎ ኣብ ሰማይ ከም ዝፍጸም፣ ኣምላኽ ከም ዝሰምሮ ኣብ ማቴዎስ 18 እውን ርኢና ነርና። ስለዚ ክልተ ይኹኑ ሰለስተ፣ 50 ይኹኑ 100፣ 100 ይኹኑ 500፣ 500 ይኹኑ 1000፣ 1000 ይኹኑ 10,000፣ ኣብ ቁጽሪ ይኮነን ዘሎ እቲ ጉዳይ፣ ኣብ ርእስኻ ነቲ ሓደ ርእሲ ምግዛእ እዩ ዘሎ። ስለዚ ኣብ ፊልጲ ዘንበብናዮ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም ኢሉ ናብ ሓድነት ክመፁሲ እዚ ቃል እዚ ተዛሪብዎም። እምበኣርሲ ኢሉ ናብ ፊልጲ ካልኣይ ምዕራፍ ካብ 1 ስጋዕ 8 ዘሎ ዘንበብናዮ ንመዘከርታ ክዛረቦ፣ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ስለዚ ሓጎስ ኣምላኽ ዝምላእ፣ ሓጎስ ጳውሎስ ዝምላእ፣ ሓጎስ ዮሃንስ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ፍቕዲ 3ን 4ን ዝምላእ፣ ሓደ ልቢ፣ ሓደ ሓሳብ፣ ሓደ ዘረባ፣ ፍጹም ብሓደ መንፈስ ክንጋጠም ከለና ከም ዝኾነ ኣቐዲመ ዝተዛረብኩ ሕጂ እውን እደግሞ ኣለኹ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት ምስ በለ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ ይብለና። እሞ ክንደይ ኣማልኽቲ ይጠቅስ ኣሎ። ንሱ ማዕረ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣዮ። የሱስ ኣምላኽ እዩ፣ ኣምላኽ ከዓ ኣምላኽ እዩ። እምበኣር እቲ ስጋ ዝለበሰ ክርስቶስ ማዕረ ኣምላኽ እዩ። ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣዮ። ስለዚ ርእሱ ዘሕስር ዘሎ ፍቓዱ ገዲፉ ፍቓድ ኣቦኡ ክገብር እዩ ትሕት ዝብል ዘሎ። ስለዚ ኣብ ምግዛእ እዩ ዘሎ እቲ ኣንድነት። ክልተ ርእሲ ኣብ ዝሃለወሉ ስምምዕ ወይ ኣንድነት ክርከብ ኣይከኣልን እዩ። ስለዚ ክርስቶስ ንኣምላኽ ርእሱ የግዛእ ኣሎ። ስለዚ ክንደይ ፍቓድ ኣሎ ማለት እዩ ኣብ ስላሴ? ሓደ። ክንደይ ርእሲ ኣሎ? ሓደ። ክንደይ ፍቓድ ኣሎ? ሓደ። ስለዚ ሓደ ሓሳብ ከይኮኑ ዝኽልክሎም የለን። ንሕና እውን ከምኡ እንተ ደኣ ንክርስቶስ ክንግዛእ ሓሳብ ክርስቶስ ኣልዩና ሓደ ክንኮነሉ ዘይንኽእል ምኽንያት የብልናን። ዕላማና ንክርስቶስ ምኽባር፣ ንክርስቶስ ምንባር ክሳዕ ዝኾነ ናብ ኣንድነት ከይንመጽእ ዝኽልክለና የልቦን። ሎሚ ግን ሰብ ነናይ ርእሱ እናሓሰበ እቲ ሓደ ነቲ ሓደ ካብ ርእሱ ኣብሊጹ እናረኣየ ንርእሱ ዝሕሾ እናጠመተ ንውዳሴ ኸንቱ ናእዳ እናደለየ ትሕት ዘይብል ርእሱ ገለ ዘቑጽር እንተ ደኣ ኮይኑሲ ብትሕትና ስለ ዘይጋጠም ሓደ ክኸውን ኣይክእልን እዩ። ኣብ ማርቆስ ምዕራፍ 10፣ ኣብ ማርቆስ ምዕራፍ 9 መን ይበልጽ ስለ ተባሃሉስ ኣብ ማእከሎም እቶም 12 ብርቱዕ ባእሲ ኮይኑ። ስምዑ፣ ክርስቶስ ርእስኻ እንተ ዘይጌርካዮ ዋላ መንፈሳዊ ኩን ዋላ ቅቡእ ኩን ብዘየገድስ ክትበኣስ ኢኻ ትነብር። ኣነ ንስኻትኩምን ካብ ኣገልገልቲ ጀሚርና ንክርስቶስ ክንግዛእ ዲና ዘለና ወይስ ናይ ርእስና ክንገብር? እቲ ቀዳማይ ሕቶ ክምለሽ ዘለዎ እዩ። ናብ ኣንድነት ዘየምጽእ ንሱ ስለ ዝኾነ እምበኣር ይብል ኣሎ። ስምዑ፣ እዛ ሕጂ ዘላ ቤተ ክርስቲያን ብመንገዳ እትኸይድ፣ ሓሳብ ስጋ እትፍጽም፣ ኣገልገልታ ዘይግዙራት፣ ንኣምላኽ ዘይኮነስ ንርእሶም ዘገልግሉ፣ ሓሳብ ርእሶም ዝሓስቡ ስለ ዝኾኑ ንሓድሕዶም ክረዳድኡ ክሳዕ ዘይክእሉ፣ ዋላ ኣብ ሓደ ዶክትሪን ይሃሉ፣ ከም ሰብ ቆሮንጦስ ክፈላለዩ ትርኢ። ኣስማት፣ ብሉጽ ኣስማት ምሕራይ ተፈላሊኻ ከለኻ ነቲ ቁልዕነትካ ክዕርዮ ወይ ድማ ክኸድኖ ኣይክእልን እዩ። እቲ ሓደ ካብቲ ሓደ ምስ ተፈልየ፣ እቲ ሓደ ምሉእ ወንጌል ክብል ጸኒሑ፣ እቲ ሓደ ድማ ብርሃን ወንጌል ስለ ዝበለሲ ነቲ ምፍልላይ ክዕርዮ ወይ ክኸድኖ ኣይክእልን። ዓመጽ እዩ እኳ ደኣ። ስለዚ በቲ ጽቡቕ ቃል ጌርካ ነቲ ናይ ስጋ ዓመጽካ ወይ ድማ ነቲ ንክርስቶስ ዘይምግዛእካ መኽደኒ ክትገብሮ ኣይትኽእልን ኢኻ፣ ኣይክእልን እየ፣ ኣይትኽእልን ኢኺ። እግዚኣብሔር ተመስገነ ይኹን። እምበኣር ንርእስና ከይነዕሽዋ ነቲ ሓርነትና መጎልበብ ክፍኣት ኣይንግበሮ። እምበኣር እቲ ኩሉ ምስ ተፈለየ ዝሰብኮ ድማ ክርስቶስ ካብ ኮነ ክርስቶስ ዶ ተመቒሉ እዩ? ስለዚ ዓመፃና ሎሚ ክንርኢ እነግር ኣለኹ። እምበኣር ናብ ስጋ እንተ ደኣ ወሪድና እቲ ግብሪ ስጋ ግሁድ እዩ። ንሱ ድማ ኣብ ገላትያ 5ይ ምዕራፍ ቁፅሪ 21 እንታይ ኢሉ? ጽልኢ ምስ በለ ባእሲ ኢሉ፣ ድሓርከ ቅንኢ ኢሉ። ስለዚ ቅንእን ባእስን ጽልእን የባእሰካ ማለት እዩ። ቁጥዓ ድሓር ምስ በለኸ ተቋጣጢዕካ ንሓደድካ ክሳዕ ሰላም ክትበሃል ዘይትኽእል ይኸውን እሞ ሻራ፣ ምፍልላይ፣ ዝርግርግ ይኸውን። ሻራ፣ ግሩፕ፣ ንሓደድካ ፈታዊ፣ ንዓኻ ዝንእደካን ንዓኻ ኣጆኻ ዝብለካን ክትሓሪ ቤተ ቤት ትዘውር ማለት እዩ። ብድሕሪኡ ኸ ምፍልላይ ይኸውን። ብድሕሪኡ ኸ ዝርግርግ ይኸውን። ዝርግርግ፣ ዕግርግር፣ ክርክር ይኸውን። እምበኣር ግብሪ ስጋ እዩ እምበር እዚ ግብሪ መንፈስ ኣይኮነን። ብመጎልበቢ መንፈሳውነት እኳ እንተ ኣጎልበብናዮ። ኣነ እየ እቲ ቀዳማይ ሕብረት፣ ቀዳማይ ቤተ ክርስቲያን ዝነበርና ኣይኮነን እቲ መልክዕ። እቲ ትገብሮ ዘለኻ ስጋዊ ድዩ መንፈሳዊ እዩ ትሕቶ። ቅድም ንሕና ኢና ጸኒሕና ኣይኮነን መንፈሳውነት። ንስኻ መንፈሳዊ ዲኻ? ንስኺ መንፈሳዊ ዲኺ? ኣነ መንፈሳዊ ድየ እዩ ትሕቶ። መን ቅድም መጺኡ ኣይኮነን። እቲ ግብሪ ስጋ ግሁድ እዩ፣ እቲ ፍረ መንፈስ ከዓ ግሁድ እዩ። ፍረ መንፈስ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለን። ነዚ ከምዚ ዝመሰለ ዝጻረሩ ሕጊ የለን ምስ በለ፣ እቶም ናይ ክርስቶስ ዘበሉ ነቲ ናይ ስጋኦም ምስናይ ፍትወቱን ትምኒቱን ሰቒሎምዎ እዮም ክብል ከሎ፣ ንርእሶም ዘይነብሩ ንፍቓድ ኣምላኽ ዝነብሩ ማለት እዩ። ንፍትወተይን ንትምኒተይን ኣብ ምሳሌ 18 ቁፅሪ 1 እቲ ዝፍለ ንርእሱ ይፍለ፣ ትምኒቱ ከዓ ይገብር ኢሉ። ስለዚ ትምኒት፣ ኣምቢሽን፣ ገለ ክትከውን ምድላይ፣ ርእሲ ሓውኻ ወይ ካብ ሓውኻ ከም ትበልፅ ትሓስብ እንተ ደኣ ኮይንካ፣ ክደፍኦ ወይ ክደፍኣካ ናይ ግዲ እዩ። ስምዑ፣ እዛ ሎሚ ዘላ ሕብረት ትግርኛ ብምልእታ ኣብ ስሕተት ከም ዘላ ክሕብር እፈቱ። ድሓን ከም ዘላ መሲላ እንተተመላለሰት፣ ግብራ ግን ምስክር እዩ። እምበኣረይ ናብ ኣንድነት ክንመጽእ እንታይ ክንገብር ይግብኣና? ከምቲ ኣብ ሓደ ገዛ ሓደ ርእሲ ዘሎ፣ ኣብ ሓንቲ ማሕበር ድማ ሓደ ርእሲ ጥራይ ዘሎ፣ ንሱ ድማ ክርስቶስ። ክርስቶስ እንተ ደኣ ጎይታ ኮይኑ ናይታ ማሕበር፣ እቶም ኣገልገልቲ ድማ ንክርስቶስ ዝግዝኡ እንተ ደኣ ኮይኖም፣ ካብቲ ሓደ ርእሲ ሓደ ሓሳብ፣ ሓደ ልቢ ይመጽእ። ቃል ኣምላኽ ካብ ሓደ ኣምላኽ እዩ ዝመጸ እሞ፣ ቃል ኣምላኽ ኣይበኣሰናን እዩ። መንፈስ ኣምላኽ ካብ ሓደ ኣምላኽ ዝመጸ እዩ እሞ፣ ብመንፈስ ኣምላኽ ባእሲ የለን። መንፈስ ኣንድነት፣ መንፈስ ሕብረት እዩ ንሱ። ሓሳብ ክርስቶስ ድማ ሓደ እዩ። ምኽንያቱ ንሓሳብ ኣቦኡ ክግዛእ ርእሱ ዝወፈየ ክርስቶስ ሓደ ክህሉ ኣብቲ ስሉስ ኣምላኽ ዘገርም ኣይኮነን። እምበኣር ርእሱ ክሳዕ መስቀል ክእዘዝ ነቦኡ ርእሱ ዝሃበ፣ ርእሱ ዘሕሰረ፣ ርእሱ ዘዋረደ እዩ። ትሕትና፣ ትሕትና እዩ ሓደ ዝገብረካ። ንርእስኻ ገለ ምቑጻርከ ሓደ ክገብረካ ኣይክእልን እዩ። ሎሚ በቲ ኣምላኽ ዝሃቦ ጸጋ ወይ በቲ ኣምላኽ ዝሃቦ ፍልጠት ርእሱ ገለ ዝቖጽር፣ ርእሱ ጎይታ ዝገብር፣ ኣብተን ማሕበራት ከም ጎይቶት ኣይትኹኑ ይበለ እንዲ ቀዳማይ ጴጥሮስ ምዕራፍ 5። ስለዚ እቲ ስሕተት እዚ እዩ። እቲ ስሕተት እዚ ኣሕዋተይ፣ ነስተውዕል፣ ትሰምዕ እንተኾይንካ ስማዕ፣ ሰምዕ እዝኒ ዘላቶ እቲ መንፈስ ዝብሎ ዘሎ ይስማዕ። ኣነ ንስኻትኩምን ክንሰምዕ ሎሚ ጽን ዝብል ልቢ ክህልወና ይደሊ እግዚኣብሔር ይብል ኣለኹ። እምበኣረይ ናብ ኣንድነት ክንመጽእ ከምቲ ክርስቶስ ማዕረ ኣምላኽ ክነሱ ንሕና ድማ ነቲ ማዕረና ዝኾነ ሓውና ክንግዝኦ፣ መጀመርያ ነቶም ዝመርሑና፣ እቶም ዝመርሑ ኸ ነቲ ክርስቶስ ንኣምላኾም ክግዝኡ፣ ንሕና ድማ ንሓድና ክንጋዛዛእ፣ እቲ ሓደ ነቲ ሓደ ካብ ርእሱ ብሊጹ ዘይርኢ ክኸውን፣ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ዘይጥምት ምስ ዝኸውን ጥራይ እዩ። መጀመርያ ኩላህና ንክርስቶስ ክንግዛእ፣ ካልኣይ እቶም ዘመሓድሩ ቤተ ክርስቲያን ንክርስቶስ ብምልኣት ዝግዝኡ ክኾኑ፣ ንሓደድና ድማ ከምቲ ኣካላትና ተገዛዚኡ እናተገዛዝአ ተገጣጢሙ ዘሎ ንሓደድና ክንገዛዛእ ከለና እዩ። ንስኺ ዲኺ ንዓይ ትነግርኒ? ታዋይቲ ኢኺ ንስኺ፣ ታዋይ ኢኻ ንስኻ፣ ኣነ ቅድሜኻ ዝመጻኹ እናተባህለ፣ ወይ ድማ በቲ ዝነበረ ብዕድመ ድዩ ኣብ ቤት ኣምላኽ ምቑጻርካ፣ ወይ ድማ በቲ ዘለካ ቦታ ድዩ፣ እንተ ደኣ ትንየት ኮንካ ንክርስቶስ ኣይኮንካን ትሪኦ ዘለኻ ወይ ተርእዮ ዘለኻ ወይ ተርኢ ዘለኺ። ስማዕ እምበኣረይ፣ ግብሪ ስጋ እዩ እቲ ዝፈላሊ እምበር ክርስቶስ ወይ ኣምላኽ ኣይኮነን። ገሊኦም ብሻርነት ይሰብኩ፣ ገሊኦም ከዓ ንኣምላኽ ባህ ከብሉ ይሰብኩ። እንተ በቲ እንተ በቲ ክርስቶስ ይስበኽ ኣሎ፣ ግን መንፈስ ቅዱስ ኣይተሓጎሰን። ንመንፈስ ቅዱስ እናጓሃና እግዚኣብሔር ምሳና ኣሎ፣ ጽቡቕ ኣለና ክንብል ኣይንኽእልን ኢና። ህልውና እግዚኣብሔር ኣብቲ ሕብረትና እኳ እንተተገልጸ፣ ክብሪ እግዚኣብሔር ግና ብኽብሪ ኣብ ማእከልና ክመላለስ ኣይክእልን እዩ። የሱስ ኣይከበረን። እምበኣር ኣሕዋተይ፣ ከምቲ ክርስቶስ ፍቓዱ ገዲፉ ፍቓድ ኣቦኡ ክገብር ንፍቓዱ ነቦኡ ዘረከበ፣ ንሕና ድማ ኩሉ ሓሳብና፣ ኩሉ ፍቓድና፣ ኩሉ ድልየትና ንክርስቶስ ክግዛእ ርእስና ዝሃብና እንተ ደኣ ኮይንና፣ መስቀል ክርስቶስ ሓደ ይገብረና። ኣብ መስቀል ዝጥምት ሓድነት እዩ ዝጥምት። ክርስቶስ ነቲ ንሓድና ዝፈላልየና ኣንነት ካብ ዓለም ዘምጻናዮ ኣብ መስቀል ሰቒልዎ እዩ። ስለዚ ኣብ ክርስቶስ ናብ ክርስቶስ ንጥምት። ስለ ክርስቶስ ኢልና እናሓድጎ ድማ ብዙሕ ከም ዘሎ ኣብ ዝሓለፈ ግዜ ኣብ ቀዳማይ ቆሮንጦስ 4ይ ምዕራፍ ብክርስቶስ ስለ ክርስቶስ። ስለዚ ጎይታ ከምዚ ገይሩለይ፣ ጎይታ ሰማያዊ ስፍራ ኣቐሚጡኒ፣ ጎይታ ጸጉኡ ሂቡኒ፣ መንፈስ ቅዱስ መሊኡኒ፣ ብቋንቋታት ጽልየ፣ ውህበታት ኣለኒ። እዚ ተቐቢልካዮ ኢኻ እምበር ስለ ክርስቶስ ኢልካ ዝሰዋእካዮ ኣየመልክትን እዩ። በዚ ምኽንያት እዚኣ ማሕበራት ትፈላለ። ብፍላይ ጸጋ ናይ ምፍዋስ፣ ጸጋ ናይ ትንቢት፣ ጸጋ ናይ ምምሃር ዘለዎ ሰብ ርእሱ ገለ ስለ ዝቖጽር ዝስዕበኒ ኣይስእንን እየ እናበለ ከምቲ ብኣዲስ ኣበባታት ዝግበር ዘሎ ሕጂ እውን ከምኡ እዩ ዝፍጸም ዘሎ። የሱስ ግን ኣብ ምዕራፍ 5 ቁጽሪ 30 እንታይ ኢሉ? ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከዓ ቅኑዕ ኢሉ። እሞ ኣነ ብዛዕባ ርእሰይ እንተመስከርኩ ምስክረይ ሓቂ ይከውንን ኢሉ። ሰብ ብዛዕባ ርእሱ፣ ሰብ ርእሱ ይሰብኽ ዘሎ ሰብ ሎሚ ክርስቶስ የሱስ ከም ጎይታ፣ ርእስና ግና ምእንትኻትኩም ከም ግዙኣት እምበር ርእስና ኣይንሰብኽን ኢና ኢሉ። ካልኣይ ቆሮንጦስ 4ይ ምዕራፍ ፍቕዲ 5 ሃዋርያ ጳውሎስ። ስለዚ ንርእስና ገለ እናቆጸርናሲ ኣንድነት ክመጽእ ኣይክእልን እዩ። እምበኣር ክርስቶስ ፍቓደይ ኣይደልን እየ ኣይነበሮን። ፍቓድ ማለት ድዩ? ነይርዎ፣ ግን ኣይደልን እየ ኢሉ ብምርጫ፣ ከምቲ ሰበይቲ ነቲ ሰብኣይ ክትግዝኦ ብመጀመርያ ናብ መርዓ ክትኣቱ ከላ ኣይደልን እየ ኢላ ብፍቓዳ፣ ንሓሳባ፣ ንፍቓዳ፣ ንምርጫ፣ ንመንገዳ ኣብቲ ሰብኣይ ክትኣቱ ኣትያ ድማ ብኡ ክትምራሕ እትውስን እሞ እቲ ሓዳር ጥዑም ዝኸውን፣ ከምኡ ድማ ኣብ ክርስትና እቲ መስርሕ ሓደ እዩ። እግዚኣብሔር ተመስገን ይኹን። ኣብ ቁጽሪ 19 የሱስ መሊሱ በሎም፣ ብሓቂ ብሓቂ እብለኩም ኣለኹ፣ ወድስ ኣቦኡ ክገብሮ ዝረኣየ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን። ነቲ ንሱ ዝገብሮ ግብሪ እቲ ወዲ ከምኡ ዝበለ ይገብር ኢሉ። ኣቦይ ዝረኣኽዎ እየ ዝገብር ኢሉ። ኣቦ ንወዱ የፍቅሮ እሞ ንሱ ዝገብሮ ዘበለ ኩሉ ድማ የርእዮ። ንስኻትኩም ምእንቲ ክትግረሙ ካብ ዝዓቢ ግብሪ እውን ከርእዮ ኢሉ። ርእሱ ፍቓዱ ንኣቦኡ ብምሃቡ እቲ ካብ ኣቦ ዝረኣዮ ይገብር ነይሩ። ስለዚ እታ ሰበይቲ ይኹን እታ ማሕበር ትኹን ንሓደድና ይኹን እቲ ካብ ኣምላኽ ተቐበልናዮ ክንገብር ከምቲ ኣብ ግብሪ ሃዋርያት 15 ንመንፈስ ቅዱስን ንዓናን ተራእዩና ኣሎ ዝበሉ ቅድም ቃል ኣምላኽ ድሓር ብሓሳብ መንፈስ ቅዱስ ናብ ኣንድነት መጺኦም ነቲ እግዚኣብሔር ዘረኣዮም ክገብሩ ከም ሓደ ሰብ ኮይኖም ሰሚሮም ደብዳቤ ጸሓፉ። ልክዕ መንፈስና ንኣምላኽ ተገዝኤ፣ ሓሳብና ንክርስቶስ ተገዝኤ፣ ንኣምላኽ ክንነብር እንተ ደኣ ወሲንና፣ የሱስ ኣብ ልዕሌና ጎይታ እንተ ደኣ ኮይኑ፣ ባሮት ኮይንና ነቲ ዝበለና ክንእዘዝ እንተ ደኣ ወሲንና፣ ሽዑ እዩ ኣንድነት ዝመጽእ። ደጊመ እብል ኣለኹ፣ እዚ ሓቂ እዚ ይምስክር ኣለኹ። እምበኣር ኣታ ህዝቢ ስማዕ፣ ኣታ ተገልግል ኣገልጋሊ እየ ትብል ስማዕ። ንኣምላኽ ተገዛእካ ዲኻ? ብሓሳብ ክርስቶስ ዲኻ ትኸይድ? ኣምላኽ ድዩ ዋናኻ? ኣምላኽ ድዩ ዋናይ ዋናኺ? እዚ እንተ ደኣ ፈሊጥና፣ ከምቲ ክርስቶስ ንኽብሪ ኣቦኡ ፍቓዱ ዘረከበ፣ ንሕና ድማ ንኽብሪ ክርስቶስ ኩሉ ፍቓድና፣ ኩሉ ሓሳብና፣ ኩሉ ትምኒትና፣ ኩሉ ምርጫና ንሱ ክኸብር እንተ ደኣ ወሲንና፣ ናብ ኣንድነት ዘይንመጸሉ ምኽንያት የልቦን። ኣብ ሮሜ 15 ብኣምሆይ ዘንበብናዮ ከምዚ እዩ ዝብል። ቁጽሪ 5ን 6ን፣ ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ፣ ንሱ ኸዓ ኣቦ ጎይታና የሱስ ክርስቶስ ምእንቲ ኸተኽብሩ። ህልውና እግዚኣብሔር ስለ ዝመጸስ ጎይታ ኸቢሩ ትብሉ ኣይትበል። ኣይከበረን ጎይታ። ህልውና እግዚኣብሔር ውህበታት የምጽእ። ውህበታት ስለ ዝግለጽ ብቋንቋታት ንጽሊ ንኸውን፣ ትንቢታት ይህሉ ይኸውን። ጎይታ ግን ኣይከበረን። ኣዘውቲርና ክብሩ ብስሙ ክንከብርሲ ክብሩ ንሕና ድማ ትሕት ክንብል ክንዋረድ ክንመርጽ ኣለና። ንሱ ክኸብር ንሕና ትሕት ክንብል። ዮሃንስ ኣብ ሳልሳይ ምዕራፍ እንታይ ኢሉ? ዮሃንስ መጥምቕ ንሱ ክዓቢ ኣነ ድማ ክነእስ ይግባእ። He must increase, I must decrease። ብድምፂ መርዓዊ እዩ ዝሕጎስ እቲ ዓርኪ መርዓዊ። ፊኒሽ። እግዚኣብሔር ተመስገን ይኹን። እምበኣር ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና የሱስ ክርስቶስ ምእንቲ ከተኽብሩስ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ የሱስ ጌርኩም ሓደ ሓሳብ ክትሓስቡ ይሃብኩም። ከምቲ ክርስቶስ ነብኡ ተኣዘዘ ንሕና ድማ ንክርስቶስ ነቲ ርእስና። ዋላ ሓደ ርእሲ የለን ኣብ ቤት ኣምላኽ። ኣብ ሮሜ 12 ረኣይዎ። ክርስቶስ እዩ ርእሲ፣ ንሕና ኩላህና ምስ ሃዋርያት ከይተረፈ ኣካላት ክርስቶስ ኢና። ኣብ ቁጽሪ 4 ክሳዕ 6 ዘሎ ሮሜ 12 ከምቲ ሓደ ስጋ ብዙሕ ኣካላት ዘሎና፣ ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ሓደ ከዓ ተግባሩ ሓደ ዘይኮነ ምስ በለ ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና። ንሕና ክብል ከሎ ጳውሎስ ርእሱ ለኪም እዩ። ሃዋርያ ድዩ? እወ፣ ወላ ሃዋርያ ኹን ክርስቶስ እዩ ርእሲ። ሃዋርያስ ክርስቶስ ደኣ የርእየካ እምበር ርእሱ ኣየርእየካን እዩ። ሎሚ ግና ጸጋ ኣለና ዝብሉ ሰባት ንርእሶም ከርእዩ፣ ርእሶም ክሰብኩ፣ ብኡ ድማ ሰብ ክእክቡ ይርከቡ። ክርስቶስ ክሳዕ ዘይከበረ ድማ ሓድነት ክመጽእ ኣይክእልን። እምበኣር ይብል ኣሎ። እምበኣር ኢሉ ከምቲ ኣብ ሓደ ስጋ ብዙሓት ኣካላት ዘሎና እሞ ብዘሎ ኣካላት ሓደ ከዓ ተግባሩ ሓደ ዘይኮነ ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓድሕድና ኣካላት ኢና ኢሉ ርእሱ ኣካላት ገይሩ ቆጺሩ ጳውሎስ እምበር ርእሲ ምዃኑ ኣይመስከረን። ስለዚ እቶም ከም ርእሲ ኮይኖም እኳ ኣብ ቤተ ክርስቲያን ዘመሓድሩ ንሳቶም ርእሶም ክርስቶስ ምዃኑ ፈሊጦም ነቲ ሓለቓ ጓሶት ዝግዝኡ እንተዘይኮይኖም ግብሪ ስጋ ገይሮም ነታ ማሕበር እውን ክበታትንዋ ይኽእሉ እዮም። ናይ ርእሶም ይገብርዋ እሞ ሽዑ ምፍልላይ ይመጽእ። ጸጋ ንሓድሕድካ ምቅብባል እዩ ክርስትና። ከምቲ ክርስቶስ እምበኣር ኢልዎም ኣብ ሮሜ 15 ድሕርዛ ሻድሻይ ቁጽሪ ዘንበብክዋ፣ እምበኣርሲ ክርስቶስ ነቲ ተስፋ ኣቦታት ከጽንዖ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ እዩ ዝብል መጽሓፍ ቅዱስ። ስለዚ ጸጋ ሓውኻ ዘይትቀባበል ገለ ትገብራ ንርእስኻ እንድሕር ኮይንካ ብኡ ምኽንያት ምግጫው ክመጽእ ናይ ግዲ እዩ። እምበኣር ዕላማና ንጎይታ ምኽባር እንተ ደኣ ኮይኑ፣ ፍቓዱ ንምፍጻም እንተ ደኣ ኮይኑ፣ ዘባእሰና ምኽንያት የለን። ዘይተረዳእናዮ ኣብ ቃል ኣምላኽ ኣሎ፣ ክሳዕ ዝገልጸሉ ነቲ ሓውና ነብርሃሉ፣ ተዘይበርሃሉ ድማ ብሓደ ንጓዓዝ፣ ከምቲ ኣብ ፊልጲ ሳልሳይ ምዕራፍ ገሊጽዎ ዘሎ። እምበኣር ነተን ጽሑፋት ከስተውዕልወን ኣእምሮኦም ስለ ዝኸፈተሎም ሃዋርያት ኣይተጋጨውን። ኣብ ፍልጠት ብርሃን ዘብርህ እግዚኣብሔር እዩ። ነቲ ኣምላኽ ዘብርሃልካ ብትሕትና ኸዓ ተብርህ እምበር በቲ ፍልጠት ንርእስኻ ገለ ትገብር እንተ ደኣ ኾንካ ስሒትካ ኣለኻ። ዓለማውያን ጥራይ እዮም ከምኡ ዝገብሩ። ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ናይ ኬፋ፣ ኣነ ናይ ክርስቶስ ዘበሎም ድማ ባእሲ ቅንኢ ካብ እቶም ዝንእድዎም በቶም ዝንእድዎም ክምክሑ ከለዉ ንርኢ። እምበኣር ሓደ እኳ ብሰብ ኣይመካሕ፣ ዝምካሕሲ ብክርስቶስ ደኣ ይመካሕ። እግዚኣብሔር ተመስገን ይኹን። እምበኣር ኣሕዋተይ እዚ ይብል ኣለኹ፣ ክርስቶስ ናብ ሓደ ልቢ፣ ናብ ሓደ ሓሳብ፣ ናብ ሓደ ዘረባ ከምጻና ይብል ኣሎ እሞ እዚ ወደሓንኩም እንደገና ክንቅጽሎ ኢና። ጎይታ ይባርኩም። ኣሜን። የሱስ፣ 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 የሱስ። ቅዱስ።